ትሕዝቶ መደብና ትራን ኣብ ምክትታል ኣለኹም። ቀጺላ ተቐሪባ ዘላ ንኡስ መደብና ድማ ዘዋሪት ካሜራ እያ ክትከውን። ናይ ሎሚ ዘዋሪት ካሜራና ካብ ወጻኢ ሃገር መጺኦም ዘለዉ ኤርትራውያን ዲያስፖራ እያ ከም ኣጋይሽ ዓዲማትልና ዘላ። ብሓፈሻ ሰባት ብዝተፈላለየ ኣጋጣሚ ካብ ንነብረሉ መንነት መበቆል ሃገር ክንስደድ ንኽእል ንኸውን ኢና። ሰባት ከኣ ብዘለና ናይ ምልምማድ ዓቕሚ ኣብ ዝኸድናዮ ቦታ ነቲ ዘለናዮ ኣከባቢ መሲልና ናይ ምንባር ዓቕሚ ኣለና እሞ፣ ነቲ ዘለኻዮ ከባቢ መሲልካ ንኽትነብር ግን ዘለካ መንነት፣ መበቆል፣ ሃገር፣ ባህሊ ዝብሉ ሓረጋት ካብቲ መበቆልካ ከየጥፋእካ ወይ ድማ ምስ መበቆልካ ዘለካ ርክብ ከይተበትከ ክትከይድ ዘኽእሉ ነገራት እዮም እሞ፣ መበቆልካ ከየጥፋእካ ምንባር ድማ ዝያዳ ነዞም ኤርትራውያን ዳያስፖራ ዝውክል ኮይኑ ይስምዓና። እቲ ምንታይሲ፣ ኣብ ዘለውዎ ሃገራት ኣበየ ኩርናዓት ዓለም ተዘርጊሖም ዝርከቡ ኤርትራውያን መንነቶም፣ መበቆሎም፣ ሃገሮምን ታሪኾምን ክብሮምን ዓቂቦም ምስ ደቆም ናብ ሃገር ክበጽሑ ኣብ ዝተፈላለዩ እዋናት ንሪኦም ኢና። እዞም ሎሚ ዓዲምናዮም ዘለና ኤርትራውያን ዲያስፖራኸ እንታይ ዓይነት መገሻ እዮም ኣካይዶም ዘለዉ? ዕላምኦም እንታይ ነይሩ? ብሓፈሻ ዘካየድዎ ንጥፈታትከ እንታይ ይመስል? ብሓባር ንከታተሎ። ናብ ንኡስ መደብ ዘዋሪት ካሜራ ከስግረኩም። ኣንታ ጅግና ህዝቢ፣ በዓል ሓቦ። ኣበይ ኩርናዓት ዓለም ተዘርጊሖም ዝርከቡ ኤርትራውያን ዜጋታት ኣብ ዝነብሩለን ሃገራት ብኤርትራዊ መንነት ተኻቢቦም ክነብሩ፣ ደቆም ብኤርትራዊ ክብርታት ክኹስኩሱ፣ ታሪኾም ከውርሱ ምርኣይ ባህሊ ኤርትራውያን ዲያስፖራ እዩ። እዞም ሎሚ ዓዲምናልኩም ዘለና ኣጋይሽ እምበኣር ካብ ኣውስትራልያን ኒውዚላንድን ተጠርኒፎም መጺኦም ዝተፈላለየ ንጥፈታት ከሰላስሉ ዝቐነዩ ዜጋታት እዮም እሞ ንቐደም በሉ። እዞም ካብ ኣውስትራልያን ኒውዚላንድን ዝመጹ ዜጋታት ምስ ዘሎ ራሕቂ ዝነብሩሉ ክፍሊ ዓለም ኣብ ዝተናውሐ እዋን እዮም ሃገር ንምብጻሕ ዝመጹ። ከምኡ ስለ ዝኾነ ድማ ደቆም ባህልን ልምድን ሕብረተሰብ ብግብሪ ክርድእሉ ዝኽእሉ፣ ምስ ህዝቦም ዘለዎም ጥምረት ዘሐይልሉ፣ ስነ ምግባር ክመሃርሉ ዝኽእሉ ዝተፈላለዩ ንጥፈታት የዳልዉ። ንጥፈታት ምግራብ ፓርክ ሰማእታትን ልምዓታዊ ቦታታትን፣ ምልጋስ ደም፣ ምብጻሕ ታሪኻውን ቱሪዝማውን ቦታታት ዘጠቓለለ ዑደት ኣብ ሃገር ብምክያድ ዕዉት ክበሃል ዝከኣል ዕማም ከም ዝተግበሩ እዮም ድማ ገሊጾምልና እዞም በጻሕቲ። ከምቲ ዘሎ ራሕቂ ከም ድላይካ ክትመጽእ ስለ ዘይትኽእል፣ ኣብ ክልተ፣ ሰለስተ፣ ምናልባት ናብ 4 ዓመት ወይ እውን ኪንኡ ክኸውን ይኽእል ትመጽእ። ሕጂ እዚ ስለ ዝኾነ፣ ብዝተኻእለ መጠን ንንውሕ ዝበለ ግዜ መጺኻ ንደቅኻ ነቲ ዘሎ ባህልን ልምድን ናይ ሃገርና ንምውራስ እዩ። ኣብኡ ዝተፈላለየ ኣክቲቪቲ ንገብር ኢና። ከም በዓል ናጽነት፣ ፌስቲቫላት፣ መዓልቲ ሰማእታት፣ ኩሉ እዚታት ዳርጋ ኣብዚ ሕጂ ግዜ መንእሰያት ዘቕልስዎ ዘለዉ እንዳኾነ ዝኸይድ ዘሎ እዩ። ስለዚ እቲ ኣብኡ ንገብሮ ምንቅስቓስ ግን ብተግባር ከኣ ኣብ ኤርትራ እንታይ እዩ ዝመስል፣ እቲ ኣብኡ ንብሎም፣ እቲ ነዕልሎም ባህሊ፣ ልምዲ፣ ኩሉ ይሰርሕ ድዩ ኣይሰርሕን ኣብዚ ምስ መጹ እዮም ዝርእይዎ። ስለዚ ብዝተኻእለ መጠን ነቶም መንእሰያት ኣብዚ ምጺና ኣብ ዝተፈላለየ መደባት ልምዓት ንወስዶም ብጣዕሚ ደስ ዘብል ግዜ እዩ ነይርና ማለት እዩ። ስለዚ እቲ ንሓስቦ ንሕና ምውራስ ናይ ባህልን ናይ ልምድን ዳርጋ ሽትኡ ሃሪሙ ኢና ንብል ንሕና። ንምኩሓት ዝሰዓረ፣ ንባዕዳውያን ዘባረረ፣ ናጽነቱ ዘመስከረ፣ ዘመስከረ። ኣብ ዝተፈላለየ ኩርናዓት ዓለም ዝርከቡ ኤርትራውያን ባህሊ ሃገሮም፣ ታሪኾምን መንነቶምን ከንጸባርቑ ብርክት ዝበሉ ንጥፈታት እዮም ዘሰላስሉ። ብሕልፊ ኣብ ዓበይቲ ሃገራውያን በዓላት ዘካየድዎ ጽምብላት መንእሰያት ብዘሳተፈ መልክዑ ታሪኽ ሓዘል ኣበዓዕላ ይጽምብሉ። እዞም ኣጋይሽና ጌርናዮም ዘለና ካብ ኣውስትራልያን ኒውዚላንድን ዝመጹ ኤርትራውያን እውን ነዚ ሓቂ እዚኦም ዘንጸባርቑ። ነዚ ዘሎ ሓድሽ ወለዶ ግዳ ዝያዳ ንኽነቅሕን ታሪኽ ንኽግንዘብን ዘኽእል ኣብ ሃገራውያን በዓላት ዝያዳ ማንም ዓቢ ምድላዋት ይካየድ። እሱ ብፍላይ ምስዚ ናይ ሕጂ ግዜ ዝያዳ ከተፍልጦ ተደኣ ኮንካ እቲ ደሎ ወለዶ፣ በቲ ኣብኡ ንገብሮ ኣክቲቪቲ ማለት እዩ። ሕጂ ፌስቲቫላት በዓል ናጽነት ኣብ ንገብረሉ ግዜ ኣጋይሽ ንዕድም፣ ካልእ መደባት እውን ንሰርዕ ኢና ነቶም ካልኦት ዜጋታት ንምልላይ ማለት እዩ። ስለዚ ኣብኡ መን እዮም ቀንዲ ተዋሳእቲ ኢልና፣ ብዓብዩ ሃማደኤ ነዚ ኩሉ ድጥርንፋና ማለት እዩ። ሃማደኤ ዓቢ ተራ እዩ ደለዎ ናብኡ። ካብ ሙሉእ ኣውስትራልያ ተዋፂአን እየን ኣብቲ ፌስቲቫል ዝሳተፋ ማለት እዩ። ኣብቲ ፌስቲቫል ኣብ ንገብረሉ እዋን፣ ኣብ ሓድሽ ዓመት ኣከባቢ ማለት እዩ። ፕላስ ኣብ መዓልቲ ናጽነት ድማ ኣብ ዘዞበአን ኣብ ኩለን ሽዱሽተ ዞባታት ዘለዋ ኣብ ኣውስትራልያ ወይ ከተማታት ኣብኡ እዮም ዝገብርዎ በባዕሎም። ኣብ ፌስቲቫል ክኾን ከሎ ኣብ ዓመት ከዓ ብሙሉእና ኩላህና ተረኺብና፣ ኩሉ ኤግዚቢሽን ዘሎ መደባት ዘለዎ ኩሉ ኢና ንገብር። ስለዚ ብጣዕሚ ጽቡቕ እዩ። ስለዚ ኣብዚ ጥራሕ ደይኮንና ዋላ ኣብኡ ምስ ከድና ከዓ ነቲ ዘሎ ነቶም ኣብኡ ዘለዉ ኤርትራውያን ይኹን ወይ ከዓ ወጻእተኛታት ኣብ ምልላይ ዓቢ ተራ ኢና ዘለና ማለት እዩ። እቲ ቀንዲ ዕላማና ንሕናስ ብዛዕባ ሃገርና ንፈልጥ ኢና፣ ጠፊእና እውን ክንጠፍእ ኣይንኽእል ኢና። እቶም ዓበይቲ፣ እቶም ንኣሽቱ ግን እቶም ዓበይቲ ወለዶም እንተዘይጽዒርናሎም ክጠፍኡና ስለ ዝኽእሉ፣ ኣብ ኒውዚላንድ ኮነ ኣብ ኣውስትራልያ ብሓፈሽኡ ኣብ ደገ ዘሎስ ንደቁስ ይጽዕር እዩ ማለት እዩ። ምኽንያቱ እቲ መንነቱ ከጥፍእ ኣይንደልን ኢና። እሱ ስለ ዝኾነ ከኣ ኣብ መዓልቲ ናጽነት ክኸውን ከሎ ዝተፈላለየ ከመይ ጌራ ናጽነት መጽያ ነቶም ደቅና ንገልጸሎም። ብንኣሽቶኦም ከለዉ እንድሕር ገሊጽናሎም ምስ ዓበየ ዝኾነ ነገር ከጥቅዖም ኣይክእልን እዩ። ብኸምኡ ዕላማ ጌርና መዓልቲ ናጽነት ብኸመይ መጽያ ናጽነት፣ ኤርትራ ክንበሃል ዋላ ኣብኡ ተወሊዶም ይዕበዩ ደኣ እምበር ካበይ መጺኻ ሕቶ ኣላ እያ ኩሉ ግዜ። ኣብ ትምህርቲ ድያ ኣብ ገለ ድያ ዋላ ኣብኡ ተወሊዶም ዓብዮም ደቂ ዓዲ እንከለዉ ኣበይ ዓድኻ ኢልካ ሕቶ ስለ ዘላቶም ነዚኣ ሕቶ እዚኣ ከኣ ኤርትራ ንኽብሉ ከኣ ካብ ንእሽቶኦም ክንምልምሎም ክንምህሮም ኣለና። እታ በዓልቲ ናጽነት ዝተፈላለየ ዓይነት ስእልታት እውን ነርእዮም። ምኽንያቱ ከመይ ገይሮም ኣብ ቃልሲ ዝነበረ እንዳርኣና እውን ጌርና ከምዚ ምሻሎ ከምዚ ኤግዚቢሽን እቶም ጸዓዱ መጺኦም ንኡታት ክርእይዎ ከለዉ ይገርሞም። እዚኦም ኣብዚ ተወሊዶም ዓብዮም ወይ ከዓ እዚኦም ንኣሽቱ ከለዉ መጺኦም ሲ ከምዚ ፍቕሪ ናይ ዓዶም ኣለዎም ኢሎም ይድነቑ ማለት እዩ። ሳዕሳዒት እንተኾነ እውን ካብቶም ኣብ ንሕና ዓቢና ኣብ ኤርትራ ዓቢና ዝኸድና ካባና ንላዕሊ ተበልኩ እውን ክሕሱ ይክእል እየ ማለት እዩ። ብሳዕሳዒት እንተኾነ እውን እቶም ደቅና ብዝያዳ እቲ ናይ ብሄራት ሳዕሳዒት ገለመለ እውን ንሳቶም ብዝያዳ ካባና ንላዕሊ እዮም ማለት እዩ። ኣብ መዓልቲ ስዋኣትና እውን። መዓልቲ ደቂ ኣንስትዮ፣ መዓልቲ ሸቃሎ፣ እተን ሓበራዊ ዝንበዓል ኣብ ኤርትራ ሲ ብዝከኣለና መጠን ነብዕላ ኢና። ስለዚ እቲ ቀንድስ ነቶም ደቅና ንሕልፈሎም ኢና። እሶም እውን ኣይሓመቑን፣ እቲ ፍቕሪ ሃገሮም ኣለዎም። ኣደ ኣብ ውሉዳ ዘለዋ ጽልዋ ብቐሊሉ ዝረአ ኣይኮነን። ኣዴታት ኤርትራ ኣብ ዝሃለዋ ሃልየን ደቀን ብኽብርታት ሕብረተሰብ ኮስኪሰን ዝኣልያን ዝሕብሕባን እየን። ብጽንዓተን፣ ጸላውነተን፣ ትብዓተንን ድማ ይልለያ። እዘን ኣብ ኣውስትራልያን ኒውዚላንድን ዝርከባ ኣዴታት እውን ካብዚ ዓንኬል እዚ ዝወጻ ኣይኮናን። ብደረጃ ማሕበርን ሃማደአን ተጠርኒፈን ባህሊ፣ ቋንቋ ኣደ፣ ታሪኽ ኤርትራ ናብ ደቀን ኣብ ምስራጽ ዘይነዓቕ ኣበርክቶ ኣለወን። ኣብ ናይ ኣውስትራልያ ቁርተይ ጻኢጠ ክዛረብ፣ ምናልባት ኒውዚላንድ እውን ከምኡ እዩ ድኹን፣ ንፉዓት እየን ብጣዕሚ። ንሕና ግን ከም ሃማደአ ወይ ከዓ ከም ደቂ ኣንስትዮ ኤርትራ ንደቅና ብዝኾነ ኣጋጣሚታት ክብርታት ናይ ሃገርና ብፍላይ ከዓ ናይ ሃገራዊ በዓላት ክኸውን ከሎ ንደቅና ከመይ ጌርና ኩሉ ነገር ከነሕልፎ ኢና ንብል ንጽዕር ንውደብ ማለት እዩ። ጽጌረዳ እኳ ብዓባይ ኣብ ዘላ ማለት እዩ። ሕጂ እሳያ ተቐቢላቶ ዘላ። ስለዚ ዕዉት እዩ ማለትሲ ጽቡቕ ተኣሽሙ እዮም ደብሉ። ጽቡቕ፣ እቲ ደሎ ናይ ኤርትራ ወርቃዊ ባህልና፣ ወርቃዊ ታሪኽና፣ ብፍላይ ከዓ ምስ ናጽነት ዝተተሓሓዘ፣ ምስ ካልእቲ ህዝቢ ከመይ ሓርበኛ ህዝቢ ምዃኑ፣ ከመይ ገይሩ በቃ ንሱሲ በቃ ምሻሎ፣ ኮንፊደንት ዝኾነ ነብሰ ተኣማንነት ዘለዎ ህዝቢ ስለ ዝኾነ፣ ኤርትራ ናጻ ክትከውን ኣብቂዕዋ ማለት እዩ እቲ ህዝቢ። ሕጂ እዚ ክብሪ እዚ ከነሕልፎ ንደሊ ኢና ማለት እዩ። ኤርትራ ንእሽቶ እያ፣ ግን ዓቢ ነገር ከም ትሰርሕ፣ ንመጻኢ እውን ክስራሕ ከም ትኽእል ነብል። እሱ እዩ ጻዕርና። ብቋንቋ ከዓ ብዙሓት ኣለዋ ኣዴታት ንፉዓት፣ ደቀን ቋንቋ ጽቡቕ ገይሮም ዝኽእሉ። ብኻልእ እውን ንእሽተይ ውድባት ከምዚ ሕጂ ንምሳሌ ንእሽተይ ማሕበራት፣ ማሕበር ስኒት ትበሃል ኣላ። ሕጂ ንምሳሌ ዕላማኣ ናይ ኩሉ ግዜ ዓመት ዓመት 20 ሰነ ክኸውን ከሎ፣ ምምዋል ናይ ቤተሰብ ስውኣት ማለት እዩ ትገብር። ሃማደ ንባዕላ ኩሉ ግዜ ከምኡ ኣለዋ። ግን እዚኣ ማሕበር እዚኣ ከዓኒ ካልእ ከምኡ ርኢኻ ተኣሽሙ መግበሪ ስለ ዝኾነ፣ እቲ ብብዝሒ ሰብ ምእንቲ ክሳተፍ ኣብቲ ማሕበር ደየለ ሰብ ክኸውን ይኽእል ወይ ካልእ ተኣሽሙ፣ ኮሚታት ኣሎ ብጣዕሚ ደስ ዝብል። ሕጂ ብፍላይ ብዋትሳፕ ይገብሩ ኣለዉ። ተተጉርብ ኮይኖም ሕጂ ሲ ደስ ይብል። እቲ ተኣሽሙ ይንቀሳቐስ ኣሎ። እቲ ህዝቢ ከዓ ኩሉ ግዜ ምስ ሃገሩ እዩ። ትምህርቲ ኣሎ፣ በዓል ማለት ሕጂ ምህራ እየን፣ ትምህርቲ ናይ ትግርኛ ምህራ፣ ብዓቢኡ ከዓ በዓል ናጽነት ኩሉ ምሉስ ናይ ቃውስ እዩ ምህራና እዩ ነካይደና። እዞም ሓቢሮም ዝተፈላለየ ንጥፈታት ከካይዱ ዝቐነዩ ዜጋታት ዝያዳ ሕብረት ከም ዝፈጠረሎምን ካብ በበይኑ ስቴት ዝመጹ ስለ ዝኾኑ እውን ክራኸቡን ክፋለጡን ኣኽኢልዎም እዩ። ብዓቢኡ ኸኣ ተፋሊጥና ማለት እዩ። ካብዚ ዝዓቢ ጸጋ የለን። ዋላ ኣብ ፈስቲቫል ንራኸብ ኢና። ሕጂ ኣነ ካብቶም ኣብ ፈስቲቫል ዝረኽቦም፣ ኣብቲ ፈስቲቫል ከይደስ ስድራ ቤት ኮይንና፣ ፍቕሪ፣ ሕውነት፣ ብዓቢኡ ኤርትራውነት። ኣነ ካብዞም ኣብ ፌስቲቫል ዝፈለጥክዎም ቆልዑት ሕጂ ሓደ እዚ ኩሉ ግዜ ኣብ ሓንጎለይ ኣይሃስስን እዚኣ። ካብ ማለት እቲ ናይ ባህሊ ተኸዲኖም፣ ነቲ ባህሊ፣ ነቲ ኤርትራውነት፣ ኤርትራዊ ባህሊ ከንጸባርቑ ክትርእዮም ከለኺ፣ ኣብኡ ተወሊዶም ዓብዮም፣ ኣዝዩ ሓበን ይስምዓካ፣ ኩርዓት ይስምዓካ ከም ኤርትራዊ። ብዓቢኡ ኸኣ ኣብዚ ተጠርኒፍካ ክትመጽእ ከለኻ ዓቢ ብልጫ ኣለዎ። ምኽንያቱ መሊስካ ኢኻ ነቲ ዝጸንሓካ ትድርዓሉ ዘለኻ። እቲ ፍቕሪ፣ እቲ ሕውነት፣ እቲ ኤርትራውነት ካበየናይ ብሄር፣ ካበየናይ ዓዲ፣ ካበየናይ ኣውራጃ ብዘየገድስ ኩልና ኣብ ሓንቲ ኣብታ ኤርትራውነት ተጠርኒፍና መጺናስ ሕጂ ከማን ንህለና ተራኺብና። ምኽንያቱ ምስ ቅድሚ ሕጂ ዘይፈለጥክዎም ሕጂ ከኣ ፈሊጠዮም ኣለኹ፣ እሶም ከኣ ፈሊጦምኒ ኣለዉ ማለት እዩ። ብዓቢኡ ካብዚ ዝዓቢ ጸጋ የለን። ኣብ ኣውስትራልያ ሲ ዳርጋ እቲ መንእሰይ እዩ ዘካይዶ ነቲ ሃገራዊ በዓል እንተበልኩ ክስታይ ኣይኮነን። ዋላ ሕጂ እዚ ሕጂ ዝካየድ ዘሎ ፌስቲቫል ብምልኦም መንእሰያት እዮም ተዓጢቖምሉ ነይሮም። እሶም እዮም ከኣ ዘካይድዎ ዘለዉ። ሕጅስ፣ ቋንቋ ነቲ ኩሉ ብድሆታት ሰጊሮም፣ ነቲ ዘጋጥሞም ኣብኡ ብዙሕ ነገራት ሰጊሮም ኣብ ከምዚ ደረጃ ማለት ዓዶም ባህሎም ክፈልጡ ክትርኢ ከለኻስ ኣዚኻ ኢኻ ትኾርዕ ትሕበን። ሕጂ ኣብኡ ኸኣ ብዙሕ ሽግር ኣሎ፣ ግን ነቲ ሽግር ሰጊረን ኣዴታቶም ኣቦታቶም ኩሎም፣ ኣነ ኣጋጣሚ ቆልዑት የብለይን ኣብኡ ምሳይ፣ ግን ኩሎም ደቀይ እዮም ንዓይ። ማሲ ኤርትራዊ ኩልኻ ደቂ ሓፍተይ ኣለውኒ፣ ደቂ ካልኦት ኣለውኒ። ግን ኩሎም ንፉዓት ቆልዑት፣ ኩሎም እቲ ስድራ ቤት፣ እቲ ኣብቲ ሃገራውነት ዘሎ ኸኣ ነቲ ሃገር ለይትን ቀትርን ኣዴታት እንተበልኪ፣ ኣብ 20 ሰነ በሊ፣ ኣብ መዓልቲ ስዋኣት፣ ኣብ በዓል ናጽነት በሊ፣ ኣብተን ሃገራዊ በዓላት ከምዚ ክገልጻልኪ ዝጸንሐ ኩለን እሰን ኣለዋ ዕጡቓት። ኩላህና ሕቡናት ኢና ብኤርትራዊነት፣ ብምንም ክንደራደሮ ደይንኽእል፣ ንምንም ነገር ካልእ ነገር ክንህብ ደይንኽእል። ኤርትራውነት ማለት ንዓይ ፍልይቲ እያ። ሽማ ከልዕላ ከለኹ ከማን ወይ ከም ገለ እዩ ድገብረኒ። እና ኤርትራ መጽኤ ደቅና ርኢና ኣብ ጽቡቕ እቲ ሰብ ድብሎ ደገ ካይኮነስ ድበለጸት ኤርትራ ርኢና መጺና። ብሕልፊ ኸኣ ክገልጻ ድለሊ ባጽዕ ወደብ ከይድና ዓበይቲ ማሽናት፣ ተስፋ ደለዎ ስራሕን ምዕብልነትን ደርኢ ካብቲ ደለኽዎ ዓድታት ካብቲ ማሽናት ስለ ድረኣኹ ሃገርናስ ላዕሊ ላዕሊ ካይኮነትሲ ካብ ታሕቲ ከም ተምዕብል ደላ ክምስክር ደሊ። ኣብ ምዕራባዊ ዓለም ዝርከቡ ኤርትራውያን ብፍላይ ድማ መንእሰያት ዝያዳ በቲ ዘሎ ባህሊ ክጽለዉ ዘሎ ተኽእሎ ልዑል እዩ። እንተኾነ ኤርትራዊ ኣብ ዝኸደ ከይዱ ሃገሩ፣ ታሪኹ፣ ክብሩ፣ መንነቱን ከም ዘይገድፍን ከም ዘይርስዕን ወትሩ ኣብ ዝተፈላለየ ኣጋጣሚታት ይግለጽ እዩ። ነቲ ዝህሉ ጽልዋ ንምብዳህ ግዳ ወለዲ ዝያዳ ጻዕሪ ዝሓትት ህይወት ይሓልፉ። እቲ ግዜ ብጣዕሚ እዩ ሓጺር። ክትመጽእ ከለኻ ነዊሕ ኮይኑ ዝስምዓካ፣ ንክንድዚ ገይረዮ ገለ ኢልካ ትሕጎስ ኢኻ። ኣብዚ ምስ መጻኻ ግን እተን 3 ወርሒ ዋላ ተጠቕሊለን ሓንቲ መዓልቲ እየን ዝኾና። ሕጂ ኣብቲ ናይ ደቅና ትብልኒ ዘለኻ ኣነ ኸኣ ብጣዕሚ ባንንሲ ከምቲ ንሕና ዝዓበናዮ ጌርና ክነዕብዮም ኢና ንደሊ። ኣይከኣልን እዩ እኳ ግን ከምኡ እየ ዝነግራ። ሕጂ ንደቀይሲ ከምኡ እየ ዝነግረን፣ ከምኡ እየ ዝቐጽዓን ከኣ ኣነ ማለት እዩ። ሕጂ ዋላ ካብ ኣከዳድንአን ዋላ ካብ እንዳመን ንኸይድ እንዳ ቤተሰብ ሕጂ ክንከይድ ከለና ሲ ንሳተን ዝኾነ ተኸዲነን ክኸዳ ኖ ኖ ዳኹሰ ኢና ንኸይድ፣ ዓበይቲ ኣለዉ፣ ከምዚ ኢና ንኽደን ንብለን ኢና ማለት እዩ። እቲ ኣብ ናይ ሃገራውነት ዘሎ ከዓኒ ሕጂ ከም ጓለይ ሕጂ ሲ ሲናስ 12 እያ ዓመታ፣ ግን ኣብዚ ናይ ደም ሕጂ ምሳና ከይዳ ነይራ እንድያ። ዝሓለፈ ግዜ ኣብዚ ናይ ደም ክንልግስ ከለና ኣባል ክትከውን ኣለዋ ኢለስ ካርድ ውፅኤላ እየ። ሕጂ እዚኣ ሕጂ ባዕልኺ ክትኸፍልያ ገለ ኢለያ። ሕጂ ከምኡ ተዛረበ እየ ክብላ ፀኒሐ፣ ከምኡ ኢልክስ ንገርዮም እየ ክብላ ፀኒሐ ማለት እዩ። ሕጂ እዚኣ ኣባል ኢኺ፣ ድሕሪ ሕጂ ከዓ ድሕሪ ክንደይ ንመፅእ ከዓ ኣይንፈልጥን ኢና ማለት ንሕና ቀልጢፍና ክንምለስ ኢና ንደሊ። ሕጂ እውን ክንከይድ ኣይንደሊ ኢና ዘለና፣ ግን ምስ ተመለሰት ከዓስ ባዕላ ደም ለጊሳስ ባዕላ በታ ኣባል ደትሓዝኳ ከዓ ክትቅጽላ ነቶም ካልኦት ኣብኡ ዘለዉ መሓዙታ ከዓ ዘይመፁ ዘለዉ ነዚ ዕድል ዘይረኸቡ ከዓ ክትነግሮም ኣነስ ከምዚ ኢለ ኣብ ናይ ደም ኣባል ኮይነ እየ ከምዚ ዝኸፍል እየ ኣብ ዓመት ክትብል እቲኣ ካርድ ሂበያ ማለት እዩ። ሕጂ ከዓ ኣምላኽ መቸም ንኩልና እንድዒ ብሰላም ናብዚ ዓድና ክንምለስ ኢና። ኩሉ ግዜ ጸሎትና ሲ ኩሉ ግዜ ምስ ዓድና ኢና በቃ። መዓስ ኢና ንኸይድ መዓስ ኢና ነብል ኢና። ሕጂ ከዓ ካብ ዝነበረ ናይ ሃዋሁ ናይ ኮቪድ ኣውፂኡ ኣብ ከምዚ ሃዋሁ ኩልና ተራኺብና እሞ ከዓ እቲ ዝበለፀ ከዓ እዚአን ናይ ኒውዚላንድ ከዓ እኹላት ኣዋልድ ኣለዋና። ሕጂ እሳተን ከም ዝረኣኹን ትግርኛ ንፉዓት እየን። ካብኣተን ከዓ ደቅና ክወርሳ ኢና ብዙሕ ትፅቢት ዘለና ማለት እዩ። ብበዓል ናይ ሃማደአ እውን ከምኡ ምስ መኣዛ ሕጂ ክንዘራረብ ኣርፊድና፣ ሓደ ሓደ ንገብሮ ማለት ንእሽተይ ዓብ እኳ ዘይኮነስ ንእሽተይ ሓገዝ ክንገብር፣ ምስ ሓደ ሓደ ኣባላት ናይ ጥዕና ብዘለዋ ተዘራሪብናስ እንታይ ክንገብር ንኽእል። ዓቕሚ ከማን ብዙሕ የብልናን እንዲ ዋሕዲ ኣለና ኣብኡ፣ ግን ዋላ ንእሽተይ ትኹንሲ እንተተኻኢሉ በብናህና ከምዚ ሜልበርን ንበይነን ፐርዝ ንበይነን ኒውዚላንድ ንበይኖም እንተደይ ተኮይኑ ከዓ ዋላ እተን ደቂ ኣንስትዮ ብሓንሳእ ኮይናስ ንእሽተይ ከነድምዕ ንኽእል ተኮይና ከማን ሎማዓንቲ ከማን ንግሆ ምስ መኣዛ ንዘራረብ ነርና። ኣብ ቀጻሊ እውን ክንሪኦ ኢና ከይከድና ከለና እቲ ግዜ እኳ የብልናይን ኣነ ብሕልፊ ሓፂር እቲ ግዜና ግን ክንሪኦ ኢና መቸም ዳሕና ኣብ ቀጻሊ ከዓ እንታይ ይመፅእ ክንሪኦ ኢና እምበር ኩሉ ግዜስ ምስ ዓድና ኢና። ብፍላይ ናይ ኒውዚላንድ ብዝሕ ዝበሉ መንእሰያት ከም ዘለዉ ኢና ንፈልጥ። ሕጂ እንታይ እዩ እቲ ናብ ኤርትራ ክትመፅእ ክትሓስብ ከለኻ ምስቲ ናቱ ዘለዎ ፍልልይ ብፍላይ በቲ ወላዲ ኣብ ሓንጎሉ ሒዝዎ ዝመፅእ ነገራት ኣሎ። ምስ መፃኻ ግን ኣብቶም መንእሰያት ናይ ብሓቂ ካብቲ ዝሓሰብናዮም ንላዕሊ ሕጉሳት፣ በቲ ዘሎ ናይ ብሓቂ ዕጉባት ምዃኖም ኢኻ ትሪኦም። ምስ ዘሎ ራሕቂ ከምኡ ይትሓስቡን ኢኻ። ምስ መፃኻ ግን ኣብዚ ኢዚ ብጣዕሚ ዝቐለለ ነገር እዩ፣ ከምቲ ንሽገሮ ኣይኮነን። ስለዚ ኣብዚ መፂኦም ተሓጒሶም፣ ብፍላይ ኣብኡ ከዓ ሓደ ሓደ ሓሳባት ቀሲቦም ስለ ዝመፁ ሕጉሳት እዮም። ናይ ብሓቂ ካብቲ ዝሓሰብናዮ ንላዕሊ ከማን ክብል ይኽእል ኣነ። እዞም ምስ ወለዶም ሓቢሮም ሃገሮም ክበጽሑ መጺኦም ዘለዉ መንእሰያት እውን እንተኾኑ፣ እቲ ኣብ ደገ ከለዉ ወለዶም ብዛዕባ ኤርትራ ዝነገርዎም ዝነበሩ ሓቅታት ክረጋግጹ ከም ዝኸኣሉን ልዕሊ ትጽቢቶም ከም ዝነበረን ይምስክሩ። ዝበጽሕዎ ቦታታት ብፍሉይ ጦብላሕታ ከም ዝፈጠረሎም እውን ይዛረቡ። ነቶም ምስኦም ሓቢሮም ዘይተጓዕዙ መሳትኦም እውን መልእኽቲ ከም ዘለዎም እዮም ሓቢሮምና። ሕጂ ጽቡቕ ሜሞሪ ሒዝና ማለተይ ስኒ ቦታ ከም ናይ ደም ክንለግስ ኸና ቤተ ገርግሽ ካብ ባጽዕ ዓድታት ከምኡ ከረን ከምዚ ከምዚ ስኒ ዓድታት ዘሎ ኸይድና ሕጂ ሰብ ክንርኢ ቦታ ክንርኢ ኩሉ ስለዚ ባዕልና ንርእዮ ኣለና። ሕጂ ማረ ደስ ይብለካ። ሕጂ ንኣይ ብፍላይ ስኒ ደስ ዝብለኒ ጥራሕ ሰብ ክርኢ ኣብ ዓድታት ከምኡ። ሰብ ናትካ ክትርኢ ስኒ ማራ ደስ ይብለኒ ንኣይ። ሕጂ ከምኡ ርእየ ወይ ከምኡ ርኢና ስኒ፣ ኣነረስዖን ኢና። ሕጂ ንኩሉ ግዜ ክንዝክሮ ኢና። ስጋብ ንሞት ማለተይ ስኒ ንዝክሮ ኢና። ንዓድና ዝኸውን ከዓ እንድሕር ተመሊስና ስኒ ከምኡ ካልኣ ግዜ ነደግም። ኣነ ኣብ ኒውዚላንድ ተወሊደ actually፣ and ቆልዓ ምስ ነበርኩ እየ መፅየ። So ብዙሕ actually ኣይፈለጥኩን ነይረ። Like፣ ግን ማማ actually ብዙሕ ምሂራትኒ፣ and ኣማኑኤል ከዓ ኣሎ ምሳና ኣብ ኒውዚላንድ። እሱ ዋላ like ትግርኛ ምሂርና ገለ ንፅሕፍ እንክሉ። So ባህልና ንፈልጦ ኢና፣ ከምዚ like ኣይጠፍእን። And actually ምስ መፃና like ብዙሕ ፈሊጥና። ኣቀባብላ ኣብዚ ሰባት ገለ ኣቀባብላ ከለውሲ ኣብኡ ጽቡቅ ጌርና ሰላም ኣይንበሃልን። ኣብዚኣ ግን ኣሰላልማ ገለስ ደስ እያ ትብለካ። ባህልኻስ ኣብዚኣ ሰላምስ ደስ ትብለካ። ኣብኡ ሃይ ኢና ንብል። ኣብዚኣ ግን ብኢድካ ድያ ተሓቋቒፍካ ኩላ እያ። ክሳይ ገዛ ክትኸይድ ከለኻስ ጽቡቅ ገይሩ ሰላም ክብለካ ከሎ ሰብ ገለስ ዋው፣ ማዕረ ክንደይ ሪስፔክት ከም ዘሎ ገለስ ትርኢ። ዓቢ ንእሽተይ ገለ ድበሃስ የለን። ኣብ ሰላልማ ኩላቶም ጽቡቅ ገይሮም እዮም ሰላም ዝብሉኻ። ኤርትራውነት ከኣ ነሲ ዋላ እቲ ቆልዓ ከየረዳእካዮስ ብጣዕሚ ሃገርስ ሃገር እያ። እዚ ወደይስ ኣብ ሱዳን እዩ ተወሊዱ። ኒውዚላንድ ምስ ኣተናስ ካርቸራር ዝበሃል ኣሎ። ኩሉ ዓዲ ናቱ ክስታይ ዝገብር። ሕጂ ብዓረብያ ደፊኤ እንዳኸድኩስ በየን ክንረኽቦም ኢና እዞም ኢልና ከም ኢልናስ ባንዴራ ናይ ኤርትራ ተንበልብል ሪእዋ። ማማ ዓድና ዓድና ኢሉ የሰቐኒ። ሕጂ እሱ ዝፈልጦ ነገር የብሉን። ግን እቲ ማማ እዩ ኸዓ 2 ዓመት ኣይመለን። ግን ዓድና ንህለት እንዳበለስ በታ ባንዴራ ዘላታ ስታ ቦታ ርእዩኒ። ብጣዕሚ እዩ ደስ ዝብለኒ። ንሕና ኸዓ ክፈልጡ ካብ ዓዶም ባህሎም ክፈልጡ። እቲ ዝረኸብናዮ ኸዓ ብጣዕሚ ሰላም ርጉእ። ህዝብናስ ናይ ብሓቂ ርጉእን ህዱእን እዩ። ንሕጂ ኣብ ዓድና ዝሰማዕናዮ ስኒ ኣብ ኣውስትራልያ ኒውዚላንድ፣ ስለዚ ኩሉ ኣብኡ ንሓልፎ ስኒ ናይ ባህልታት ሃገር ናትና ስኒ፣ ስለዚ ኣብኡ ፈሊጥናዮ ኣብዚ ስለዚ ንርእዮ ብዓይንና ስኒ፣ ኩሉ ሓቂ ከም ዝኾነ ንፈልጥ ኢና። ሕጂ ብዛዕባ ታሪኽ ናይ ኤርትራ፣ ብዛዕባ እቲ ሰብ፣ ብዛዕባ እቲ ባህልታት፣ ብሄርታት ኩሉ ስኒ ስለዚ ፈሊጥና መፂና ስኒ፣ ሕጂ ከዓ ብዓይንና ስለዚ ርኢናዮ ስኒ ማራ ከም ሓቂ ዝኾነ ይስምዓና። ከዓ ስኒ ደስ ይብለካ ክትፈልጦ ናይ ዓድኻ ዝኾነ ናይ ሃገር ናትካ ስኒ ክትፈልጦ ማራ ደስ ይብለካ። ካብ ዘይትፈልጦ መፂኻ ስኒ ኣብዚኣ ትምሃሮ፣ ኣብኡ ፈሊጥና ኣብዚኣ መፂና ጥራሕ ካብ ኣብዚኣ ንቀፅል በቲ ዝፈልጦ። ሰራዊትና እቶም ሰራሕቲ ቅያ ቅድመ ግንባር ከይዶም ንሳቦ፣ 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 ንሳቦ። ዛዛሚት ትሕዝቶ መደብና ዝኾነት ተኸታታሊት ፊልም በርሀ በዓል ርስቲ እያ ክትከውን። ክቡራትን ክቡራን ተኸታተልትና ብሓባር እስኪ ንከታተሎ።